سلام كبرات تخاتلتي مدد بحلي حجرنا channel انباركم إيرتروين متن أبزاسو من زي أزغنينا ناي حاجوسن حزنن فتساميتات تدهسس صحفينا دالينا لكم زلنا موت سنة باباوينا أنور سعيدن وداي كبرات سنة باباوينا ود تخلن رقعات تخلنون أبز صحف تدغيسو يركب نتهبنا جزي أزينا نمسكنا ناب صحفنا كنبلكم سناي مكتتال مچم لومي سومون ኤርትራውያን ክልተ ገጻት ናይ ኣንጻር ጫፍ ዝኾኑ ስምዒታት ዝረኣናላ መሪቕና ዝረገምናያ ሰሙንያ ሓውና ሳይክሊስት ቢንያም ግርማይ ብጭብጦ ዝቐነየ ዓወታት ብሓጎስ ፍንጭሕ ኢልና ጌና እናነጠርና ኣሻብና ዓይነ ሓሳድ ዲና ጌርና ወይስ ዕድልና ይኾይንና ድማ ሃንደበታዊ ሞት ብሉፅ ኮኸብ ስነ-ጥበባዊና ስዒድ ኣንዋር እነሆ ማዓንጣና ቅርጽ ኣቢሉ ኣብ ከቢድ ሓዘን ሸሚምና ዓለም ጎደሎ بحقي قولو مليا زيتهب بزي هبا بزي توسد سلازخون الدما ينبار نزول دوس نتباباوينا من تيلات النازلة سعيد أنوار كابتوم زبالتون زنفعون حيالات نتباباوينا مخانو مانم إيرتراوز مسكرو حقيو بفلاي أبزا أواناوي تخططالي فيلم ماجلو بزتلابسو فلوي كاركتر جوسي نبزحات تعذبتي أبسمعت بزأتو وحلنا تبابجيرو نقالينا زحرا نقالينا ونزا سحا نقالينا دما حلنا نانا كايدانا نزفتش حيال تبوبو زن تبارقلنا زلو فلوي كيلا تواسا يونيرو عينن حيال سورن نايزا فيلم ماجلو جوسي ويون سعيد يونيرو انتبلتاون اي قاننان مخنياتو مس بزحات سدرابيتات نايزا فيلم ماجلو متنخافاتو تراي زيكونس حيال وساسا كيلوتون سلزن تبارقا سعيد سرحو فيلم ماجلو تراي زيكونا امسكيرو ኣብ ብዙሓት ካልኦት ባህላውያንን ሰውራውያንን ልዕሊ 65 ዝፈርያ ፊልምታት ሃገርና ኤርትራ ወንዝናኣት ኣበርክቶ ምግባሩ ብዙሓት መሳርሕቱ ይምስክሩ ስዒድ ሓደ ካብቶም ብናይ ስራሕ ዲስፕሊን ኣብ ላዕሊ ዝጥቀሱ ስነ-ጥበባውያን ናዩ ነይሩ ምስ መሳርሕቱ ዝነበሮ ውህደት ውን ብሓቂ ፍቕርን ምትሕግጋዝን ሓወይ ሓፍተይን ዝተመልኦ ንኹሉ ድማ ብማዕረ ዝኽብር ዝነበረ ኮኸብ ኣርቲስትና እዩ ነይሩ ኣብ ኣኽርያ ብ1984 ተወሊዱ ዝዓበየ ስዒድ እምበኣር ካብ ቁልዕነቱ ጀሚሩ መስሓቕን ተዋዛያይን ከም ዝነበረ ከምኡውን ሕልፍ ውህደትን ፍቕርን ካብ ሕብረተሰብ ኣኽርያ ብሓፈሻውን ካብ ህዝቢ ኤርትራ ሰኒቑ ዝዓበየ ሙልሙል መንእሰይና ከም ዝነበረ ናይ ቀረባ መተዓቢቱ ይገልጹ ስዒድ ኣብ ሞያ ስነ ጥበብ ከይሰልከየን ህዝብና ከገልግልን ከዘናግዕን ምጽንሑ ከይኣክል ብጎኒ ጎኒ ሞይኡ እውን ክሳብ ዕለተ ሞቱ ኣባል ሓይልታት ምክልኻል ኤርትራ ኮይኑ ሃገሩን ህዝቡን ከውሕዝ ዝጸንሐ ብሃገሩ ክሩዕን ሕቡንን ዝነበረ መንእሰይና እዩ ጥበብ ጥራይ ዘይኮነስ ቁመናን መልክዕን ዝዓደሎ ኩሉ ዝለበሶ ዘጸብቕሉ ኳዕናንን ኮኸባይን ስነ-ጥበባዊና ስዒድ ኣንዋር እምበኣር ብሃንደበትን ብዘይተጸበናዮ ኩነትን ብዝሓደሮ ሕማም መንሽሮ ርእሲ ትማሊ ንግሆ ሰዓት 10 በቆጻጽራ ኤርትራ ከም ዝዓረፈ ምስ ተረዳእና ኩልና ኤርትራውያን ኣፍቀርቱ ሞት ሕጢ ኮይኑና እነና ክሳብ ሕጂ ኣብ ዓሚቕ ጓሂ ንርከብ ኮኸብ ስነ-ጥበባዊ ስዒድ ኣካሉ ተፈሊና እምበር ስራሓቱን ኣብ ሃገርና ዝገበሮ ኣበርክቶንሲ ኣብ ልብን ኣእምሮን ኩልና ኤርትራውያን ነባር እዩ በዚ ኣጋጣሚ ድማ ኣባላት ባህሊ ሃገርና ቻነል ከቢድ ሓዘንና እናገለጽና ንክቡር ስነ-ጥበባዊ ስዒድ ብሰላም ኣብ ገነት ዕረፍ እናበልና ንስድራቤትን ዳቦይ ኣንዋርን ንምሉእ ህዝቢ ኤርትራን ድማ ጽንዓት ይሃብ ንብል ኣብ መወዳእታ ድማ ንላቦ ለቦዋ እንተሎ ስነ-ጥበባውያን ኤርትራ ደረጃ ናብሮኦም ከይጠጠሐ ንፍቕሪ ሞይኦምን ንህዝቦምን ንምምሃርን ምዝንጋዕን ክብሉ ክሳብ ሕጂ ዘሕልፍዎ ዘለዎ ገጠምጠም ኩልና ከም ንፈልጦ ተረዲእና ኣብ ደገ ዘለና ህዝቦም ብምሉእ ሓይልና ሞራልን ስንቅን ክንኮኖም ብትሕትና ንላቦ ንዝሓሙን ሓገዝና ዘድልዮምን ከም በዓል ኣርካን ስነ-ጥበባዊና ተኽለ ወዲ ትኹለን ክብርቲ ስነ-ጥበባዊትና ርግኣት ተኽለን ድማ ሓገዝናን ሞራልናን ኣይፈለዮም ብሓፈሻ ኩልና ኤርትራውያን ኣብ ደገ ዘለና ተስፋ መላእ ኤርትራዊ ህዝብና ክንከውን ሰዋኣትና ዘሰከሙና ሓላፍነትን ሕድርን ምትግባር ኣበርቲዕና ክንቅጽለሉ ንምሕፀን ሃገርና ኤርትራን ህዝብናን ይባረኽ ኣምላኽ ካብ ሞትን ስደትን ህውከትን ኣገላጊሉን ህዝብና ተስፉውን በርሃውን ጊዜ ኣብታ ክብርቲ ሃገርና ተሓቋቒፍና በሰኒት ንነብረሉ ጊዜ የምጻልና
يقنلنا. አባላት ባህሊ ሀገርና ቻነል